መሬት ኩሉ እያ። መሬት ትንፋስ እያ። ብርኪ እያ። መሬቱ ዝተዓመጸ ከብዱ ክመልእ፣ ሰላም ረኺቡ ናብርኡ ክቐስን ማለት ዘበት እዩ። ክብረት፣ ዕብየት፣ መሬት ሒዝካዩ መሬት። እታ መሬተይ መሬተይ፣ ኣሆይ መሬተይ፣ ዋሕስ ክብረተይ። እታ መሬተይ መሬተይ፣ ኣሆይ መሬተይ፣ ዋሕስ ክብረተይ። ምድሪ ቤት ተጣሒሱ፣ ሓዳረይ ተረሚሱ፣ ወግዒ እንዳባ በሪሱ፣ ባይቶ ዓዲ ፈሪሱ፣ መሬተይ መሬተይ ተወሪሱ። ቆጥቂጠ ዝሓርሰላ፣ ዘሪኤ ዘብቁለላ፣ ኣኺደ ዝሓፍሰላ፣ ጎረሮይ ዘጥልለላ፣ መሬተይ ዓንዲ ሕቖይ ትንፋሰይ። እታ መሬተይ መሬተይ፣ ኣሆይ መሬተይ፣ ዋሕስ ክብረተይ። እታ መሬተይ ዝብላ ብግደይ ክጽዕረላ፣ ዝኸፍአ ክጸረላ፣ ዋላ እውን ክሞተላ ድሉቴታ መዓንተይ ኣሲረ። ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ናጽነት ኤርትራ ከም ናይ ብዙሓት ሃገራት ኣፍሪቃ ዘይኮነ፣ ንልዕሊ 30 ዓመታት ብዝተኻየደሉ ደማዊ ቃልስን ዝፈሰሰሉ ረሃጽን፣ ብዓቢኡ ድማ ብናይ ተጋደልቲ ውፉያትን ሓፋሽ ውድባትን፣ ብፍላይ ሓፋሽ ህዝቢ ድማ ብሓፈሻ ብዝኸፈልዎ ከቢድ መስዋእቲ ዝመጸን፣ ኣብ መወዳእታ ድማ ብድምጺ ህዝቢ ብረፈረንደም ኣብ ቅድሚ ውድብ ሕቡራት ሃገራትን ሓያላት ሃገራትን ካልኦትን ተቐባልነቱን ልኡላውነቱን ወግዓዊ ዝኾነን እዩ። ነዚ ብኸምዚ ዝመጸ ናጽነት፣ ጸላእትና እኳ ስርሖም ስለ ዝኾነ፣ እቲ ዘሕዝን ግን ኤርትራዊ ደም ዘለዎም ዕሽራት ነዚ ናጽነትና ከነኣእሱን ንሓድነትና ከንቋሽሹን እንከለዉ ዘይጉሂ ኤርትራዊ የለን። ካብዚ ብምብጋስ፣ ነቶም ጅግንነት ኤርትራዊ ኣብ ምምጻእ ናጽነት ገና ዘይተሰቆሮም ጸላእትናን ሃሱሳትን ብፍላይ፣ ታሪኹ ዘይፈለጠ ዘሎ ሓደ ሓደ ንኣሽቱ ወለዶና ድማ ታሪኽና ምእንቲ ክፈልጡ፣ ካብ ፈለማ ሰውራ ኤርትራ ክሳብ ምዝዛም ብዓወት ናጽነት ህዝቢ ኤርትራ ንዝተሓልፈ መስገደልን ጅግንነታዊ ቅያን ብጽሙቕ ዝበለ ኣገባብ ከነቕርበልኩም ኢና። ንሎሚ ቀዳማይ ክፋሉ ሒዝናልኩም ቀሪብና ኣለና። ሰናይ ምክትታል። ባይታ ዘቢጣ ከምጻ፣ ካብ ኢድ ዓመጽቲ ከውጻ፣ ዘይናቱ ዝመረጻ፣ ኣይቕሰን ዝረገጻ፣ ድሉቴታ መዓንተይ ኣሲረ። እታ መሬተይ መሬተይ፣ ኣሆይ መሬተይ፣ ዋሕስ ክብረተይ። ምስኪን ኪና ይብልን መሲለ ኣይሓድርን፣ ኣታ የቀባጥርን ሃቡኒ ለይልምንን፣ መሬተይ ናይ ኣቦታተይ ርስተይ። ኩልኻ ወዲ መሬት ተዓሚትካ ኣይትዘመት፣ ዝከኣለካ በርክት፣ ኣብ ዘለኻዮ መክት፣ እቲ ክብረት መሬት ሒዝካዩ መሬት። ኩልኻ ወዲ መሬት ተዓሚትካ ኣይትዘመት፣ ዝከኣለካ በርክት፣ ኣብ ዘለኻዮ መክት፣ እቲ ክብረት መሬት ሒዝካዩ መሬት። እታ መሬተይ መሬተይ፣ ኣሆይ መሬተይ፣ ዋሕስ ክብረተይ። እታ መሬትና መሬትና፣ ኣሆይ መሬትና፣ ዋሕስ ክብረትና። ኣብ ባሕቲ መስከረም ናይ 1961 ብውሑዳት ተጋደልቲ ዝተወልዐ ሰውራ ኤርትራ፣ ዝተሓላለኸ ጽንኩር እዋናት ሰጊሩ፣ በብቑሩብ ሰብኣውን ንዋታውን ዓቕምን ተመክሮ ኲናትን እናደለበ፣ ኣብ መድረኽ 1977-78 ንዝሰፍሐ መሬት ኤርትራ ሓራ ከውጽእ ክኢሉ ነበረ። እንተኾነ፣ ብሰንኪ ገዚፍ ምትእትታው ሕብረት ሶቭየት፣ ወተሃደራዊ ሚዛን ሓይሊ ስለ ዝተቐያየረ፣ ህዝባዊ ግንባር ሓርነት ኤርትራ ነቲ ብደገፍን ምኽርን ናይ ደገ ሓይልታት ኣብ ጸሊም ኣፍሪቃ ብዕብየቱን ዘመናውነቱን ዝበርትዐ ሰራዊት ክሃንጽ ዝኸኣለ ስርዓት ደርግ፣ ኣብ ዝተናውሐ ናይ ምርብራብ ኲናት ጸሚዱ ንምድኻሙ፣ ካብ ሰፊሕ ከባቢታት ኤርትራ ዝሊቑ ኣብ ኣኽራናት ሳሕል ክዓርድ ወሰነ። ካብ 1979 ክሳብ 1980 ኣብ ዝነበረ እዋን ድማ፣ ህዝባዊ ሰራዊት ኣብ ግንባራት ናቕፋን ሰሜናዊ ምብራቕ ሳሕልን ዓሪዱ፣ ንሓሙሽተ ተኸታተልቲ ወራራት ደርግ መኪቱ ድሕሪ ምፍሻል፣ ኣብ ክልቲኡ ግንባራት ጸረ መጥቃዕቲ ብምፍናው፣ ነቲ ወራር ሰራዊት ኣዳኺሙ፣ መከላኸሊ መስመሩን ደጀኑን ኣውሓሰ። በዚ ተኸታታሊ ወራራት እዚ ከቢድ ማህሰይቲ ዝወረዶ ሰራዊት ደርግ፣ ድሕሪ ፍሽለት ሓሙሻይ ወራር፣ ዳግም ንኽውደብን ንኻልእ ዝዓበየ ወራር ክዳሎን ግዜ የድልዮ ነበረ። መድረኽ 1980 ክሳብ 1981 ከኣ፣ ስርዓት ደርግ ኣብ ምድላው ናይቲ ወፍሪ ቀይሕ ኮኾብ ኢሉ ዝጸውዖ ጥርዚ ኩሉ ወራራት፣ ማለት ሻድሻይ ወራር እዩ ኣሕሊፍዎ። ኣብዚ መድረኽ እዚ፣ ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ዝተባርዐ ኲናት ሕድሕድ፣ ስርዓት ደርግ ግዜ ወሲዱ ሰፊሕ ምድላዋት ንኽገብር ብመጠኑ ናይ ግዜ ዕድል ሂብዎ እዩ። ብ15 ለካቲት 1982 ዓመተ ምህረት ድማ፣ እቲ ብዓቕሚ ሰብን ንዋትን ገዚፍ ምድላዋት ዝተገብረሉ፣ ንህዝባዊ ግንባር ንሓንሳብን ንሓዋሩን ንምቅባጽ ዝተኣወጀ ወራር ተበገሰ። ንልዕሊ ሰለስተ ኣዋርሕ ብዘይ ምቁራጽ ኣብ ግንባራት ናቕፋ፣ ሰሜናዊ ምብራቕ ሳሕል፣ ባርካን ሓልሓልን ደማዊ ምርብራብ ድሕሪ ምክያዱ ኸኣ፣ ሰራዊት ደርግ ልዕሊ 55,000 ሰብኣዊ ክሳራ፣ ማለት ምዉታትን ውግኣትን ምሩኻትን ተሰኪሙ ናህሩ ዘፍ በለ። ኣብዚ ልዑል ጅግንነት ኤርትራውያን ዝተመስከረሉ መሪር ውግኣት እዚ፣ ካብቶም ነቲ ወራር ዝመከቱ 13,000 ዝኾኑ ተጋደልቲ ህዝባዊ ግንባር ሓርነት ኤርትራ፣ ኣስታት 2,700 ክስውኡ እንከለዉ፣ ኣስታት 5,000 ካልኦት ድማ ከቢድን ፈኲስን መውጋእቲ ኣጋጢምዎም እዩ። ልዕሊ ፍርቂ ካብ ዓቕሚ ህዝባዊ ሰራዊት ሓርነት ኤርትራ ስዉኣትን ውግኣትን ክኾኑ ምኽኣሎም፣ መርኣያ ምረት ናይቲ ኲናትን ጽንዓት ተጋዳላይን እዩ። እዚ ከቢድ ስዕረት እዚ ዘይተዋሕጠሉ ስርዓት ደርግ፣ ህዝባዊ ግንባር ኣብ ሻድሻይ ወራር ፍጹም ተዳኺሙ እዩ። ትንፋስ ከይረኸበ ኸኣ ምጥቅዑ ብዝብል ቅማረ፣ ሓጺርን ቅልጡፍን ምድላዋት ገይሩ፣ ኣብ መጋቢት 1983 ንሻብዓይ ወራር፣ ማለት ሰላሕታ ወራር ነቐለ። እዚ ሰላሕታ ወራር እዚ ኸኣ፣ ድሕሪ ናይ ሽዱሽተ ኣዋርሕ ምርብራብ፣ ኣብ መፋርቕ ነሓሰ 1983 ብስዕረት ሰራዊት ደርግ ተዛዘመ። እቲ ዝነውሐ ግዜ ዝወሰደ ወራር እዩ። በዚ ሸውዓተ ወራራት ሰራዊት መግዛእቲ ኢትዮጵያ ኣብ ዝደኸመ ደረጅኡ ክወርድ እንከሎ፣ በንጻሩ ህዝባዊ ግንባር ሓርነት ኤርትራ ካብ ጸላኢ ኣጽዋርን ተተኮስትን እናመንዝዐ ናይ ተኹሲ ዓቕሙ ኣብ ርእሲ ምጉልባቱ፣ ኣብ ደጀኑ ብዘካይዶ ዝነበረ ዝተፈላለየ ስራሓት፣ ሎጂስቲካዊ ዓቕሙ፣ ውዳቤኡን ናይ ምግባር ዓቕሙን እናዓበየ እዩ መጺኡ። እንተኾነ ሽዑ እውን ናብ መድረኽ ስትራተጂያዊ መጥቃዕቲ ንኽሰጋገር ክሓልፎም ዝነበሮም መድረኻት ነይሮሞ እዮም። መድረኽ ጃላነት። ኣብ ክፍላ ጥሪ 1984 ዓመተ ምህረት፣ ህዝባዊ ሰራዊት ሓርነት ኤርትራ ኣብ ዓሊ ግድርን ተሰነይን ዓስኪሩ ዝነበረ ሓይሊ ጸላኢ ድሕሪ ምድምሳሱ፣ ኣብ መጋቢት ናይቲ ዓመት እቲ፣ ኣብ ልዕሊ እቲ ኣብ ሰሜናዊ ምብራቕ ሳሕል ንልዕሊ ሓሙሽተ ዓመታት ዓሪዱ ዝነበረ ብውቃው እዝ ዝፍለጥ ሰራዊት ደርግ ደምሳሲ መጥቃዕቲ ብምፍናው ዓቢ ዓወት ኣመዝገበ። እዚ ናይ ተሰነይን ሰሜናዊ ምብራቕ ሳሕልን ዓበይቲ ዓወታት እዚ ንህዝባዊ ሰራዊት ሓርነት ኤርትራ ካብ መድረኽ ምክልኻል ናብ መድረኽ ጃላነት ኣሰጋገሮ። ኣብቲ ዝሰዓበ ናይ ጃላነት መድረኽ ከኣ ህዝባዊ ግንባር ዝተፈላለየ ፖለቲካውን ወተሃደራውን መኽሰባት ዝነበሮም፣ ኣብ ግንባራት ይኹን ኣብ ድሕሪ መስመር ጸላኢ ብዙሓት መጠነ ንኡስ መጥቃዕትታትን ስርሒታትን ኣካየደ። ሓደ ካብዚ ስርሒታት እዚ እቲ ብ21 ግንቦት 1984 ዓመተ ምህረት ኣሃዱታት ኮማንዶ ህዝባዊ ሰራዊት ሓርነት ኤርትራ ንመደበር ሓይሊ ኣየር ኣስመራ ብምጥቃዕ 30 ነፈርቲ ውግእ ኢትዮጵያ ዝሓምሸሽሉ እጹብ ድንቂ ስርሒት እዩ። ኣብ ሓምለ 1985 ዓመተ ምህረት ህዝባዊ ግንባር ነታ ሰራዊት ኢትዮጵያ ኣደልዲሉ ዓሪድላ ዝነበረ ባረንቱ ኣጥቂዑ ተቖጻጸራ። ምትሓዝ ባረንቱ ንስርዓት ደርግ ከቢድ ስንባደ ፈጠረሉ። በዚ ድማ ካብ መላእ ኢትዮጵያ ሓይሊ ኣኻኺቡ ብምድራብ ብርቱዕ ጸረ መጥቃዕቲ ፈነወ። በቲ ዘካየዶ መጥቃዕቲ ንባረንቱ፣ ተሰነይን ዓሊ ግድርን ደጊሙ ተቖጻጸረን። በዚ ዓወት እዚ ፍናን ስለ ዝረኸበ ድማ ሰራዊት ህዝባዊ ግንባር ተዳኺሙ እንከሎ፣ እግሩ እግሩ ስዒብካ ምጥቅዑ ብዝብል ሓሳብ፣ ዳግም ናብ ግንባር ሰሜናዊ ምብራቕ ሳሕል ተመሊሱ፣ ብ10 ጥቅምቲ 1985 ዓመተ ምህረት፣ ብግንባራት ናቕፋን ሰሜናዊ ምብራቕ ሳሕልን ወፍሪ ባሕሪ ነጋሽ ዝተሰምየ ሻምናይን ናይ መወዳእታን ወራር ኣበገሰ። ድሕሪ ናይ ክልተ ኣዋርሕ ሓያል ምርብራብ ከኣ ሰራዊት ደርግ ከቢድ ክሳራ ተሸኪሙ፣ ሸቶኡ ምውቃዕ ስኢኑ ዘፍ በለ። መድረኽ 1986/87፣ ህዝባዊ ሰራዊት ንዓቕሚ ጸላኢ ኣብ ዝተሓተ ደረጃ ምድኻሙ ንምውራዱን፣ ኣብ ድሕሪ መስመር ጸላኢ ብዙሕ ደባይን ተንቀሳቓስን ውግኣትን ስርሒታትን ዘካየደሉ ዝነበረ እዋን እዩ። በዚ ኸኣ ጸላኢ ውሽጢ መስመሩ ኣብ ምሕላው ተጸሚዱ፣ ዓበይቲ ወፍርታት ምግባር ስኢኑ፣ ኣብ ምክልኻል ተሓጺሩ ተረፈ። መድረኽ ስትራቴጂያዊ መጥቃዕቲ። ኣብ መድረኽ ጃላነት፣ ኣብ ልዕሊ ጸላኢ ብዘካየዶ ብዙሕ ስርሒታት ጸብለልታ እናተጎናጸፈ ዝመጸ ህዝባዊ ሰራዊት ሓርነት ኤርትራ፣ ናብ መድረኽ ስትራቴጂያዊ መጥቃዕቲ ብምስግጋር፣ ኣብ መጋቢት 1988 ዓመተ ምህረት ንግንባር ናቕፋ ብምፍራስ፣ ኣብቲ ግንባር ንኣስታት 10 ዓመታት ብቐዋሚ ዓሪዱ ክረባረብ ንዝጸንሐ ብስም ናደው እዝ ዝፍለጥ ገዚፍ ሰራዊት ኢትዮጵያ ኣብ ከበባ ኣትዩ ብምድምሳስ፣ ነፍዓበት ሓራ ዝገበረ ዕዉት ታሪኻዊ ስርሒት ኣካየደ። ኣብዚ ታሪኻዊ ውግእ እዚ፣ ንመጀመርታ ግዜ ኣብ ጎኒ ሰራዊት ደርግ ተሰሊፎም ካብ ዝነበሩ ሶቭየታውያን ወተሃደራውያን ኣማኸርቲ ክልተ ኮሎኔላትን ሓደ ሓለቓ ሚእትን ተማረኹ። በቲ ስርሒት ህዝባዊ ሰራዊት ሓርነት ኤርትራ ቅድሚኡ ዓጢቕዎ ዘይፈልጥ 130 ሚሊ ሜተር መዳፍዕ፣ ቢኤም 21 ወንጫፊ ሮኬትን ልዕሊ 50 ታንክታትን ዝተፈላለየ ካልእ ኣጽዋርን ብብዝሒ ኸኣ ተተኮስትን ማረኸ። እዚ ኣጽዋራት እዚ ምስቲ ቅድሚኡ በብግዜኡ ዝማረኽ ዝነበረ ኣጽዋራት ተደሚሩ፣ ንመካናይዝድ ዓቕሚ ህዝባዊ ሰራዊት ሓርነት ኤርትራ ዝያዳ ከም ዝጉልብት ገበሮ። ብኣገላልጻ ናይ ሽዑ ዋና ጸሓፊ ህዝባዊ ግንባር ሓርነት ኤርትራ ተጋዳላይ ኢሳያስ ኣፈወርቂ፣ እዚ ስትራቴጂያዊ መጥቃዕቲ እዚ ንመጀመርታ ግዜ ገዛእቲ ኢትዮጵያ ህላወኦም ኣብ ኤርትራ ክቕጽል ድዩ ኣይክቕጽልን ምጥርጣር ዝፈጠረሎም እዩ ነይሩ። በዚ ድማ ደድሕርቲ ስርሒት ብ31 መጋቢት 1988 ስርዓት ደርግ ህጹጽ ኣኼባ ብምጽዋዕ ናይ እዋን ሓደጋ ድንጋገን ናይ ክተት ኣዋጅን ኣውጽአ። በቲ ሽዑ ዝወጸ ናይ ክተት ኣዋጅ ብዝተፈላለየ ምኽንያት ካብ ሰራዊት ተፋንዮም ዝነበሩ ኣባላት ምዱብ ሰራዊት ኢትዮጵያ ይኹን ብሄራዊ ኣገልግሎት ናብ ሰራዊት ክምለሱ እንከለዉ፣ ኣብ ታዕሊም ዝነበሩ ሓደስቲ ወተሃደራት ኢትዮጵያ እውን ኣብ ሓጺር ግዜ ታዕሊሞም ወዲኦም ኣብ ቅድመ ግንባር ከም ዝስለፉ ተገብረ። ብዘይካዚ፣ ስርዓት ደርግ ናይ መግዛእቲ ኢትዮጵያ ሽዑ ንሽዑ ምስ መንግስቲ ሶማል ናይ ሰላም ስምምዕ ብምፍራም፣ ኣብ ምብራቕ ኢትዮጵያ ካብ ዝነበረ ሰራዊቱ ዓቢ ክፋሉ ናብ ኤርትራ ኣግዓዞ። ካብ ትግራይን ምዕራብ ኢትዮጵያን እውን ሰለስተ ክፍለ ጦራት ብህጹጽ ናብ ኤርትራ ኣእተዎም። ኣብ ትግራይ ንሓለዋ ዝገደፎ ዓቕሚ ኣብ ውሱናት ከተማታት ስለ ዝተሓጽረ ድማ፣ ብዙሕ ከባቢታት ትግራይ ካብ ቁጽጽር ሰራዊት ደርግ ሓራ ወጸ። ብዘይካ ስርዓት ደርግ፣ ኣብ ምዕራብ ኤርትራ ካብ ከረን ክሳብ ተሰነይ ኣሰሊፍዎ ዝነበረ ሰራዊት ብህጹጽ ስሒቡ፣ ግስጋሰ ህዝባዊ ሰራዊት ንምዕጋት ኣብ ግንባር ከረን ኣሰለፎ። ብጽልዋ ስርሒት ምድምሳስ እዝ ናደው፣ ከተማታት ተሰነይ፣ ባረንቱን ኣቑርደትን ሓራ ወጺኤን፣ ሰራዊት ጸላኢ ኸኣ ካብ ባርካ ጠቕሊሉ ተጸርገ። ድሕሪ ምድምሳስ ናደው እዝ፣ ህዝባዊ ግንባር ሓርነት ኤርትራ ዝጨበጦ ዓወት ንምምንዛዕ፣ ኣብ ሓጺር ግዜ ካብ ዝተፈላለየ ከባቢታት ኢትዮጵያ ናብ ኤርትራ ዝተንቀሳቐሰ ሰራዊት ብዝሑ ልዕሊ 90,000 ይበጽሕ ነበረ። ደርግ ነዚ ዓቕሚ እዚ ኣሰሊፉ፣ ኣብ ግንባር ከረን ናይ ሞትን ሕየትን ውግእ ኣካየደ። እንተኾነ፣ ህዝባዊ ሰራዊት ዝተጎናጸፎ ዓወት ክምንጥሎ ኣይተኻእለን። በንጻሩ፣ ህዝባዊ ሰራዊት ብምብራቕ ንሳሕል ምስ ሰሜናዊ ባሕርን ጎላጉል ሰምሃርን ዘራኽብ ሰፊሕ ቦታታት ክቆጻጸር ከኣለ። ሰራዊት ህዝባዊ ግንባር ሓርነት ኤርትራ ነዚ ቦታታት እዚ ምቁጽጻሩ፣ ድሒሩ ንስርሒት ፈንቅል ባብ ዘርሓወ ዓቢ ስትራቴጂያዊ ኣገዳስነት ዝነበሮ ፍጻመ እዩ። ሰላሊዓ መላኽ ጸበባ ኾሪዐ ልበይ ዓጊባ። ዝራብ ኣንበሳ ጎብለል ዘይትቑረጽ ጥሒስካዮ ደፊእካያ ናኽሪን። ካብ መሬት በሊዕካ በሪካ ዶ ብሰማይ ብዕጭን ግራሕ ኢሎም ኣበልካዮም ማይ ማይ ብቕድሚት ኣልሚምካ ኣኳሊምካ ብድሕሪት ግርም ተሳሊጡ ዝወዓልካዮ ዓጢጥ ሰላሊዓ መላኽ ጸበባ ኾሪዐ ልበይ ዓጊባ። ድሕሪ ምድምሳስ ናደው እዝ ኣብ ዓመተ 1989 ህዝባዊ ሰራዊት ሓርነት ኤርትራ መካናይዝድ ዓቕሙን ልዑል ናይ ውግእ ብቕዓቱን ዘገሃደሉ መጥቃዕቲ ኣብ ጎላጉል ሰምሃር ፈነወ። ህዝባዊ ሰራዊት ንስርሒት ፈንቅል ክነቅል እንከሎ እምበኣር፣ ብጉልበት ተኹስን ውሁድ መጥቃዕቲ ኣጋርን መካናይዝድን ኣብ ዝለዓለ ብቕዓት በጺሑ ነበረ። ስርሒት ፈንቅል ብ8 ለካቲት 1990 ዓመተ ምህረት ህዝባዊ ሰራዊት ኣብ ጎላጉል ሰምሃር ኣሳፊሑ ዝነበረ ገዚፍ ሰራዊት ደርግ ብምድምሳስ፣ ወደብ ምጽዋዕን ከባቢኣን ሓራ ንምግባር ዝዓለመ ስርሒት ፈንቅል ዝተሰምየ ስትራቴጂያዊ መጥቃዕቲ ፈነወ። እቲ ስርሒት ኣስታት 1560 ትርብዒት ኪሎ ሜተር ዝሽፍን ድማ ነበረ። ኣብዚ ግንባር እዚ ጸላኢ ምስቲ ኣስታት 3000 ዝኸውን ሓይሊ ባሕሪ ተደሚሩ 25,000 ሰራዊት ኣሰሊፉ ነበረ። ሓይሊ ምድሪ ጸላኢ 150 ዝተፈላለያ ዓይነታት ታንክታት፣ ኣስታት 70 ከበድቲ መዳፍዕ፣ ልዕሊ 100 ረሻሻት፣ ብብዝሒ ጸረ ታንክ ሚሳይላት ዝዓጠቐ ኮይኑ፣ ሓይሊ ባሕሩ ድማ ብሸውዓተ ስኳድሮን ዝቖመ 30 ዓበይትን ንኣሽቱን መራክብ ውግእ ዓጢቑ ነበረ። ሰራዊት ጸላኢ ብስሚንቶን መገዲ ባቡርን ደልዲሉ ዝተሃደመ፣ ክሳብ ታንክታትን መዳፍዕን ክሰትር ዝኽእል ዕርድታት ከኣ ነበሮ። ነዚ ኣደልዲሉ ዝዓረደ ገዚፍ ሰራዊ መግዛእቲ ኢትዮጵያ ንምድምሳስ፣ ህዝባዊ ሰራዊት ሓርነት ኤርትራ ብ8 ለካቲት 1990 ዓመተ ምህረት ሰዓት 1 ናይ ለይቲ ዘበገሶ ሰፊሕ መጥቃዕቲ ሰለስተ መኣዝናት ነበሮ። ቀዳማይ መኣዝን። እዚ መኣዝን መጥቃዕቲ እዚ ካብ ከባቢ ቅንጻል ዝተበገሰ ህዝባዊ ሰራዊት ብመንጎ ሸባሕን ከንቲባይን ሰንጢቑ ኣብ ዓዲ ዕለ ዝነበረ መእዘዚ ሻድሻይ ክፍለ ጦር ተቖጻጺሩ ኣብ ጋሕቴላይን ድግድግታን ንመስመር ኣስመራ ባጽዕ ዝበተኸሉ እዩ ነይሩ። በዚ መኣዝን እዚ ዝገስገሰ ኣሃዱታት ህዝባዊ ሰራዊት ተልእኹኡ ብዓወት ፈጺሙ፣ ነቲ ስርሒት ውሑስ ንምግባሩ ኣንፈቱ ጠውዩ፣ ኣብ ደንጎሎ ዝነበረ ሓይሊ ጸላኢ ብምድምሳስ ኣብ ኣፍደገ ጊንዳዕ ዓረደ። ካልኣይ መኣዝን። እዚ መኣዝን እዚ ምጽዋዕ ንምቁጽጻር ተልእኾ ዝወሰደ ዝዓበየ መካናይዝድ ሓይሊ ህዝባዊ ግንባር ዝተሰለፈሉ እዩ ነይሩ። እዚ ሓይሊ እዚ ኣብታ ብነተጉቲ ዝተዘርአት ኣገዳሲት ታባ ከንቲባይ ብርቱዕ ውግእ ድሕሪ ምክያድ ንሰራዊት ጸላኢ በታተኖ። እግሩ እግሩ ስዒቡ ኸኣ ንጽባሒቱ ንደጎሊ ተቖጻጸረ። በዚ መኣዝን መጥቃዕቲ እዚ ዝገስገሰ ህዝባዊ ሰራዊት ሓርነት ኤርትራ ብ10 ለካቲት 1990 ምስተን ብገማግም ባሕሪ ብሸነኽ ጎርጉሱም ናብ ባጽዕ ዝተጸግዓ ኣጋር ሓይልታትን መካናይዝድን ዝተዋሃደ መጥቃዕቲ ብምፍናው፣ ሰዓት 7 ናይ ንግሆ ፎርቶ ምጽዋዕ ድሕሪ ምቁጽጻር፣ ከባቢታት እምኩሉ፣ ሕጡምሎ፣ ኣማተረን ዕዳጋን ሒዙ ኣፍ ደገ ስጋለት ቀጣን በጽሐ። ሳልሳይ መኣዝን። በዚ መኣዝን እዚ ዝኣተወ ህዝባዊ ሰራዊት ሓርነት ኤርትራ ኣብ ሻካት ቀይሕ፣ እምበረምን ወቒሮን ዝነበረ መዓስከራት ጸላኢ እናደምሰሰ ብጎርጉሱም ኣቢሉ ንመደበር ሓይሊ ባሕሪ ናቫል ቤዝ ኣጥቅዖ። እዚ መኣዝን መጥቃዕቲ እዚ ገማግም ባሕሪ ስለ ዝኾነ፣ ንሓይሊ ባሕሪ ህዝባዊ ግንባር ሓርነት ኤርትራ እውን ዘሳተፈ እዩ ነይሩ። ጸላኢ ነዚ ኣንፈት መጥቃዕቲ እዚ ንምድንጓይ ኣግፊሑ ክዕጸፍ ተኽእሎ ከም ዘሎ ኣቐዲሙ ተመክሮ ስለ ዝጸንሐ፣ ነቲ ሓይሊ ኣብ ድብያ ዘእቱ መካናይዝድ ኣጽዋራትን ጸረ ታንክን ተዳልዩ ነበረ። ድሕሪ ሓያል ናይ ታንክ ብታንክ ግጥም ድማ ጸላኢ ተደፊኡ ምጽዋዕ ክኣቱ ተቐሰበ። ኣብዚ መከላኸሊ መስመር እዚ ጸላኢ ብዙሓት ታንክታት፣ መዳፍዕን ረሻሻትን ጸረ ታንክ ሚሳይላትን ኣሰሊፉ እኳ እንተነበረ፣ ነቲ ትንፋስ ዘይህብ ቅልጡፍን ዝተወሃሃደን መጥቃዕቲ ህዝባዊ ሰራዊት ሓርነት ኤርትራ ፍጹም ክዓግቶ ኣይከኣለን። እዚ መኣዝን መጥቃዕቲ እዚ ምስቲ ብየማነ ጸጋሙ ብደጎሊ ዝገስገሰ ተኣሳሲሩ ከባቢ ጎርግሱም ሓደረ። ንጽባሒቱ ድማ ፎርቶ ምስ ተታሕዘ ኣብ ዕዳጋን ከባቢኡን ተዘርጊሑ ተገደመ። ነዚ ብመሬት ዝካየድ ዝነበረ ግስጋሰ ህዝባዊ ሰራዊት ሓርነት ኤርትራ ንምሕጋዝ፣ ሓይሊ ባሕሪ ህዝባዊ ግንባር ሓርነት ኤርትራ ነቲ ካብ መራክብ ኲናት ጸላኢ ዝመጽእ ዝነበረ መጥቃዕቲ ንምኹላፉን፣ ከምኡውን ንሓይሊ ባሕሪ ጸላኢ ንምድኻም ቀጻሊ ተርግኣት ይፍጽም ነበረ። 11 ለካቲት ነቲ ኣገዳሲ መዓስከር ነቫል ቤዝ ንምቁጽጻር ሓያል ደማዊ ኲናት ተኻየደ። ሓይሊ ባሕሪ ኢትዮጵያን ካብ ዝተፈላለየ ከባቢታት ተደፊኦም ኣብቲ መዓስከር ዝዓረዱ ወተሃደራትን ታንክታትን ጸላኢ፣ ብዘይካ ንባሕሪ ምጥሓል ካልእ መዋጽኦ ስለ ዘይነበሮም ኣትኪሎም ተዋግኡ። ኣብ መወዳእታ ኸኣ ኣደዳ ሞት፣ መቑሰልቲ፣ ምምራኽን ዕንወትን ኮይኖም ተሳዕሮም። ናቫል ቤዝ ኣብ ትሕቲ ቁጽጽር ህዝባዊ ሰራዊት ሓርነት ኤርትራ ኣተወ። ድሕርዚ እቲ እናተኾብከበ ንጥዋለት ዝኣተወ ሰራዊት መግዛእቲ ደርግ ሰለማዊ ህዝቢ ጅሆ ሒዙ ኣብ ኣፍደገ ስጋለት ቀጣን ዓረደ። እዚ ኣብ ውሽጢ ጥዋለት ተሓጺሩ ዝተረፈ ሰራዊት ደርግ ረዳት ሓይሊ ብጊንዳዕ ፈንጢሱ ክመጸና እዩ ዝብል እምነት ስለ ዝነበሮ ኣትኪሉ ክዋጋእ ፈተነ። ስጋለት ቀጣን ድማ ዘይትስገር ሓዊ ኮነቶ። እዚ ከምዚ ኢሉ እንከሎ፣ እተን ኣብ ኣፍደገ ጊንዳዕ ከባቢታት ደንጎሎ ላዕላይ ክሳብ ኣጻድፍ ሰሜናዊ ባሕሪ ተዘርጊሐን መከላኸሊ መስመር ዝሓዛ ኣሃዱታት፣ ምስቲ ምጽዋዕ ንምድሓን ካብ ዝተፈላለየ ግንባራት ብህጹጽ ተሳሒቡ ዝመጸ ገዚፍ ሓይሊ ጸላኢ ኣብ ከቢድ ውግእ ኣተዋ። ጸላኢ ነዚ ሓድሽ ግንባር ንምፍንጣስ ዝፍትኖ ዝነበረ ጽዑቕ መጥቃዕትታት ንምፍሻሉ ድማ ኣብ ቀጻሊ ናይ ምርብራብ ግጥም ተጸምዳ። ስጋለት ቀጣን ንምስጋር ህዝባዊ ሰራዊት ሓርነት ኤርትራ ፈለማ ብታንክታት ዘካየዶ ፈተነ ዕዉት ኣይነበረን። ብ15 ለካቲት 1990 ለይቲ ግን ኣጋር ሰራዊት፣ መካናይዝድን ሓይሊ ባሕርን ህዝባዊ ሰራዊት ሓርነት ኤርትራ ውሁድን ዕዉትን ስርሒት ፈጸሙ። ኣባላት ሓይሊ ባሕሪ ጸላም ጉልባብ ብምግባር ካብ ግራርን ነቫል ቤዝን ብፈጣናት ጀላቡ 11 ግዜ ተመላሊሶም ዝተወሰኑ ተጋደልቲ ናብ ርእሲ ምድሪ ኣስገሩ። እቲ ዝሰገረ ውሱን ሓይሊ ህዝባዊ ሰራዊት ጸላኢ ብዘይተጸበዮ ኣንፈት ብድሕሪት ተኹሲ ምስ ከፈተሉ፣ ሰራዊት ጸላኢ ዝርግርግ ኣተዎ። እዚ እናኾነ፣ እቶም ብስጋለት ቀጣን ክሰግሩ ዝተመደቡ ታንክታትን ኣጋር ሰራዊትን ብብርቱዕ ደብዳብ ተሰንዮም እንዳ በረድ በጺሖም ጥዋለት ኣተዉ። ምሉእ ለይትን ንጽባሒቱ ረፋድን ናይ ከተማ ውግእ ድሕሪ ምክያዱ ኸኣ፣ ህዝባዊ ሰራዊት ነቶም ሰለማዊ ህዝቢ ጅሆ ሒዞም ኣብ ጥዋለትን ውሽጢ ባጽዕን ዓስኪሮም ዝቐነዩ ወተሃደራት ቀቲሉን ማሪኹን፣ ምጽዋዕ ኸኣ ምሉእ ብምሉእ ሓራ ገበራ። ስርሒት ፈንቅል ብሓርነት ምጽዋዕ ድሕሪ ምዝዛሙ፣ ኣብ ኤርትራ ዝነበረ ካልኣይ ኣብዮታዊ ሰራዊት ተባሂሉ ዝጽዋዕ ሰራዊት ደርግ ናይ መግዛእቲ ኢትዮጵያ፣ ብመሬትን ባሕርን ኣብ ምሉእ ከበባ ስለ ዝኣተወ፣ ስርዓት ደርግ ካብ ማእከል ኢትዮጵያ ብነፈርቲ፣ ኣጽዋርን ሰራዊትን እናደረበ፣ ግንባር ጊንዳዕ ንምስባር ቀጻልን ትንፋስ ዘይህብን መጥቃዕትታት ከካይድ ጀመረ። ዕላማ ናይቲ መጥቃዕቲ፣ ካብ መጋቢት ክሳብ ግንቦት 1990 ዘካየዶ ዘየቋርጽ፣ ብቐዳምነት ንግንባር ጊንዳዕ ሴርካ መስመር ምጽዋዕ ምቁጽጻር፣ ብዓቢኡ ኸኣ ነቲ ግንባር ድሕሪ ምፍራስ፣ ብጎላጉል ሰምሃር ንሰሜን ብምግስጋስ፣ ሰራዊት ህዝባዊ ግንባር ሳሕል ከይተመልሰ ኣብቲ ዝኣተዎ ጎላጉል ሰምሃር ከርዲንካ ምድምሳሱ ነበረ። ነዚ ውጥን እዚ ንምዕዋት ጸላኢ ኣብ ግንባር ከረንን ካልእ ከባቢታት ኤርትራን ዝነበረ ዝበዝሕ ሓይሉ ናብ ግንባር ጊንዳዕ ከሰልፎ እንከሎ፣ ኣሃዱታት ህዝባዊ ግንባር እውን በብቑሩብ ናብቲ ሓድሽ ግንባር ጊንዳዕ ይግዕዛ ነበራ። ብኸምዚ ድማ ግንባር ጊንዳዕ ኣብ ሓጺር ግዜ ናብ ዓውዲ ደማዊ ውግእ ተቐየረ። ግንባር ጊንዳዕ ከም ኣካል ስርሒት ፈንቅል፣ ካብ ኣስመራን ካልእ ከባቢታት ኤርትራን ክመጽእ ዝኽእል ረዳት ሓይሊ ጸላኢ ንምዕጋት ዝተመስረተ ግንባር እዩ። ብ8 ለካቲት 1990 ዓመተ ምህረት ስርሒት ፈንቅል ጀሚሩ፣ ህዝባዊ ሰራዊት ሓርነት ኤርትራ ንጽርግያ ኣስመራ ምጽዋዕ ኣብ ጋሕቴላይ ምስ በተኾ፣ ውግእ ናብ ክልተ ኣንፈት እዩ ተመቒሉ። ክፍለ ሰራዊት 85 ካብ ጋሕቴላይ ናብ መገዲ ኣስመራ ብምቕናዕ፣ ብ9 ለካቲት ደንጎሎ ታሕታይ ተቖጻጸረ። ምስ ኣሃዱታት ክፍለ ሰራዊት 61 ብምትእስሳር፣ የማን ካብ ጊንዳዕ ክሳብ ኣጻድፍ ሰሜናዊ ባሕሪ መከላኸሊ መስመር ከም ዝተሓዝ ተገብረ። ወጋሕታ 10 ለካቲት፣ ህዝባዊ ሰራዊት እንደገና መጥቃዕቲ ፈንዩ ንደንጎሎ ላዕላይ ተቖጻጸሮ። ድሕርዚ፣ ብርጌዳት ናይ ክፍለ ሰራዊት 85 ብቕልጡፍ ኣብ ከባቢ ጊንዳዕ ካብ ቦነስፒሮ ንጸጋም ዝርከብ ኣገዳሲ ጎቦ ጋሕያት ንምሓዝ ምስ ጸላኢ ኣብ ምርብራብ ኣተዋ። ክፍለ ሰራዊት 61 ብወገኑ፣ የማን ካብ ጊንዳዕ ክሳብ ሰሜናዊ ባሕሪ ጸላኢ ዘካየዶ ተደጋጋሚ ናይ ምፍንጣስ ፈተነታት ኣምከነ። ኣብዚ ዕለት እዚ፣ ገለ ኣሃዱታት ክፍለ ሰራዊት 85 ንሸነኽ ርእሲ ዓዲ ተንቀሳቒሰን ምስ ኣሃዱታት ክፍለ ሰራዊት 61 ብምእሳር ኣብ ምክልኻል ወዓላ። መሬት ኩሉ እያ። መሬት ትንፋስ እያ። ብርኪ እያ። መሬቱ ዝተዓመጸ ከብዱ ክመልእ፣ ሰላም ረኺቡ ናብርኡ ክቐስን ማለት ዘበት እዩ። ክብረት፣ ዕብየት፣ መሬት ሒዝካዩ መሬት። እታ መሬተይ መሬተይ፣ ኣሆይ መሬተይ፣ ዋሕስ ክብረተይ። እታ መሬተይ መሬተይ፣ ኣሆይ መሬተይ፣ ዋሕስ ክብረተይ። ምድሪ ቤት ተጣሒሱ፣ ሓዳረይ ተረሚሱ፣ ወግዒ እንዳባ በሪሱ፣ ባይቶ ዓዲ ፈሪሱ፣ መሬተይ መሬተይ ተወሪሱ። ቆጥቂጠ ዝሓርሰላ፣ ዘሪኤ ዘብቁለላ፣ ኣኺደ ዝሓፍሰላ፣ ጎረሮይ ዘጥልለላ፣ መሬተይ ዓንዲ ሕቖይ ትንፋሰይ። እታ መሬተይ መሬተይ፣ ኣሆይ መሬተይ፣ ዋሕስ ክብረተይ። እታ መሬተይ ዝብላ ብግደይ ክጽዕረላ፣ ዝኸፍአ ክጸረላ፣ ዋላ እውን ክሞተላ ድልውቴታ መዓንተይ ኣሲረ። ባይታ ዘቢጣ ከምጻ፣ ካብ ኢድ ዓመጽቲ ከውጻ፣ ዘይናቱ ዝመረጻ፣ ኣይቕሰን ዝረገጻ ድልውቴታ መዓንተይ ኣሲረ። ደርግ ነቲ ድሕሪ ስርሒት ፈንቅል ኣብ ግንባር ጊንዳዕ ዝዓረደ ህዝባዊ ሰራዊት ክፍንጥስ፣ ካብ 1 መጋቢት 1990 ክሳብ 27 ሚያዝያ 1990 ዝተፈላለየ ኣስማት ዘጠመቖም ዓበይቲ ወፍርታት ኣካይዱ እዩ። ነዚ ወፍርታት እዚ ንምፍሻል፣ ኣሃዱታት ህዝባዊ ሰራዊት ሓርነት ኤርትራ ኣብ ጽዑቕ ናይ ምክልኻል ውግእ ተጸምዳ። ጸላኢ ክፍለ ጦራት እናበራረየ ማዕበላዊ መጥቃዕትታት እናዛየደ ኣብ ዝኸደሉ እዋን፣ ህዝባዊ ግንባር ብወገኑ ነተን ካብ 13 ለካቲት 1990 ዓመተ ምህረት ጀሚረን ካብ ከባቢ ጊንዳዕ ክሳብ ሰሜናዊ ባሕሪ ኣብ ዝርጋሕ መስመር ኣብ ብርቱዕ ምትሕንናቕ ዝኣተዋ ክፍላተ ሰራዊት 61 ከምኡውን 85 ተወሰኽቲ ኣሃዱታት ይድርበለን ነበረ። ፈለማ ብ13 ለካቲት ብርጌድ 49 ናይ ክፍለ ሰራዊት 96 ካብ ምጽዋዕ ናብ ደንጎሎ ላዕላይ ክትድረብ እንከላ፣ ንጽባሒቱ ድማ ብርጌድ 87 ናይ ክፍለ ሰራዊት 61 ካብ ግንባር ሓልሓል ኣብ ጋሕያት ተደረበት። ስዒቡ ብ20 ለካቲት ክፍለ ሰራዊት 70 ብምሉኡ ካብ ምጽዋዕ፣ ክልተ ብርጌዳት ናይ ክፍለ ሰራዊት 96 ድማ ካብ ሮራ መንሳዕ ናብቲ ግንባር ኣተዋ እሞ፣ ግንባር ጊንዳዕ ደልዲሉ ከም ዝቐውም ተገብረ። ከምዚ ኢሉ ህዝባዊ ሰራዊት ሓርነት ኤርትራ ማዕረ ማዕረቲ መጥቃዕትታት ጸላኢ ንምፍሻል ዘካይዶ ዝነበረ ሓያል ጥምጥም ዕርድታት እናሰርሐ መከላኸሊ መስመሩ ከደልድል ጀመረ። ጸላኢ ብወገኑ ማእለያ ዘይብሉ ኣጽዋራት ኣሰሊፉ ገዛእቲ ቦታታት ብምቁጽጻሩ ዝሃቦ ብልጫ ተጠቒሙ ዕርድታት ህዝባዊ ሰራዊት ንምስባር ዓበይቲ ወፍርታት ብተኸታታሊ የበግስ ነበረ። ገለ ካብቶም ዓበይቲ ወፍርታት እዞም ዝስዕቡ እዮም። ዘመቻ ምጽዋዕ። ኣዘዝቲ ሰራዊት ደርግ ግንባር ጊንዳዕ ንምስባር ፈለማ ዘመቻ ምጽዋዕ ዝሰመይዎ ወፍሪ እዮም ካብ 1 ክሳብ 3 መጋቢት 1990 ኣካይዶም። እዚ ወፍሪ እዚ ብየማናይን ጸጋማይን ክንፊ ግንባር ጊንዳዕ ከምኡውን ብሰሜናዊ ባሕሪ ዝተፈነወ መጠነ ሰፊሕ መጥቃዕቲ ኮይኑ ብብርቱዕ ደብዳብ መዳፍዓትን ነፈርትን ዝተሰነየ ኸኣ ነበረ። ብ1 መጋቢት ወጋሕታ ሰዓት 6 ጸላኢ ኣብ ብምሉእ እቲ ግንባር ጽዑቕ ደብዳብ ከቢድ ብረት ድሕሪ ምክያድ ብወገን ሰሜናዊ ባሕሪ ብዘሰለፎ መበል 15 ክፍለ ጦር ሰራዊቱ ረፋድ ንግራት ኣውሊዕን ምትካል ድኳንን ዝበሃሉ ቦታታት ኣጥቅዖም። ፈለማ ኣብዚ ቦታ እዚ ዓሪደን ዝነበራ ኣሃዱታት ክፍላተ ሰራዊት 61 ከምኡውን 85 ክኾና እንከለዋ፣ ጸላኢ ብሰሜናዊ ባሕሪ ከጥቅዕ ምዃኑ ምስ ተፈልጠ ግን፣ ብርጌድ 98 ናይ ክፍለ ሰራዊት 96 ብ26 ለካቲት ካብ ጸጋማይ ግንባር ጊንዳዕ ብምውራድ ከምቲ ሕጃ ኣብቲ ከባቢ ከም እትጸንሕ ተገይሩ ነበረ። ኣብቲ ናይ ቀዳማይ መዓልቲ መጥቃዕቲ ኣሃዱታት ክፍለ ሰራዊት 85 ከምኡውን 96 ንመጥቃዕቲ ጸላኢ ክምክትኦ ወዓላ። ብሸነኽ ኣሃዱታት ክፍለ ሰራዊት 61 ዘጥቅዐ ጸላኢ ኸኣ ናብቲ ክሕዞ ዝነቐለ ቦታታት ከይበጽሐ ተጸፊዑ ተመልሰ። ይኹን እምበር፣ ንጽባሒቱ ዝወጠኖ መጥቃዕቲ መበገሲ ክኾኖ ዝኽእል ቦታታት ሒዙ ኣዝጊቡ ሓደረ። ኣብዚ ዕለት እዚ ብመንተብለን ሰሎሙናን ዝተንቀሳቐሰ መበል 10ይ ክፍለ ጦር ጸላኢ እውን ብኣሃዱታት ህዝባዊ ሰራዊት ተወቒዑ ተመልሰ። እዚ ከምዚ ኢሉ እንከሎ፣ ኣብ ጸጋማይ ክንፊ ግንባር ጊንዳዕ ጸላኢ ንክፍለ ጦር 19 ሰሊፉ፣ ሰዓት 7:45 ማለት 8:15 ጎደል ሓያል መጥቃዕቲ ከፈተ። ኣቐዲማ ዝኣተወት ሓንቲ ብርጌድ ሰራዊት ጸላኢ ሾታኣ ክትሃርም ስለ ዘይከኣለት፣ ካልእ ብርጌድ ተደሪባታ ውግእ ቀጸለ። ህዝባዊ ሰራዊት ጸኒዑ ስለ ዝመከተ ግን ንድሕሪት ክልቲኤን ተመልሳ። ኣሃዱታት ህዝባዊ ሰራዊት ኣብዚ ናይ ምክልኻል ውግእ መጥቃዕቲ ጸላኢ ኣብ ምምካት ከይተሓጽራ ጥራሕ፣ ጸላኢ ንገዛእ ርእሱ ኣብ ምክልኻል ንኽጽመድ ዘገድዶ ጸረ መጥቃዕቲ እናፈጸማየን ግስጋሰ ጸላኢ ዓጊተንኦ። ኣብዚ ቀዳማይ መዓልቲ ብሰንኪ ግመን ዒፍዒፍታን ጸላኢ ከምቲ ዝወጠኖ ጽዑቕ ደብዳብ ነፈርቲ ከካይድ ኣይከኣለን። ግመ ኣብ ዝኽፈተሉ ዝነበረ እዋን ግን ነፈርቲ ንሰራዊተን ዓቢ ደገፍ ይገብራሉ ነይረን እየን። ኣብ ቀዳማይ መዓልቲ ናይዚ ወፍሪ እዚ ነፈርቲ ውግእ ኣብ ከባቢ በዓረዛ ንመከላኸሊ መስመር ህዝባዊ ሰራዊት ሓርነት ኤርትራ ሸሞንተ ግዜ ተመላሊሰን ደብደባ። ኣብቲ ከባቢ ዝነበረ ጸረ ነፈርቲ ሚሳይል ህዝባዊ ግንባር ንምዕናው እውን ብዙሕ ግዜ ተመላሊሰን ደብደባ። ንጽባሒቱ ጸላኢ ብወገን ሰሜናዊ ባሕሪ ካብቲ ኣብ ቀዳማይ መዓልቲ ከጥቅዕ ዝፈተነሉ ቦታታት ንጸጋም ክሳብ ርእሲ ሓርማዝ ዝተባህለ ከባቢ ብምግፋሕ መጥቃዕቱ ቀጸለ። ኣብዚ ናይ ካልኣይ መዓልቲ ውግእ ቦጦሎኒ ናይ ክፍለ ሰራዊት 85 ብብዝሒ መውጋእትን መስዋእትን ሓይላ ስለ ዝተጓደለ፣ እቲ ቦታ ብብርጌድ 98 ናይ ክፍለ ሰራዊት 99 ከም ዝሽፈን ተገብረ። ኣብዚ ዕለት እዚ ብጸላኢ ዝተፈነወ መጥቃዕቲ እውን እንተኾነ ፈሺሉ ተረፈ። ኣብዚ ካልኣይ መዓልቲ እቲ ግንባር ብግመ ተዓፊኑ እኳ እንተነበረ፣ ቀትሪ ከባቢ ሰዓት 1 ግመ ስለ ዝተኸፍተ፣ ክልተ ነፈርቲ ውግእ ደብዳብ ንምክያድ ደበኽ በላ። እንተኾነ ብኡ ንብኡ ሓንቲ ካብተን ነፈርቲ ሚግ 23 ቁጽሪ 1302 ብኣሃዱታት ጸረ ነፈርቲ ህዝባዊ ሰራዊት ሓርነት ኤርትራ ስለ ዝተወቕዐት ክሃድማ ተቐሰባ። ኣብ ከባቢ ኣስመራ ክበጽሓ እንከለዋ ድማ ኣብራሪ ማለት ፓይለት ናይታ ተወቒዓ እትነድድ ዝነበረት ነፋሪት ሌተና ኮሎኔል ክንፉ ሃብተወልድ ዘሊሉ ክድሕን እንከሎ፣ በንጻሩ፣ እታ ኮሎኔል ጥላሁን ቦጋለ ዝመርሓ ዝነበረ ካልኣይቲ ሚግ 23፣ ቁጽሪ 2294፣ ምስታ እናነደደት ብዘይ መራሒ ኣብ ሰማይ ዕንክሊል ትብል ዝነበረት ነፋሪት ተጋጭወት እሞ፣ ንሱን ነፋሪቱን ኣብ ከባቢ ጸሎት ተኸስኪሶም ወደቑ። እዚ ኸኣ ዓቢ ዓወት ንህዝባዊ ሰራዊት ሓርነት ኤርትራ ነበረ። እታ መሬተይ፣ መሬተይ። ኣሆይ መሬተይ። ዋሕስ ክብረተይ። ምስኪንኪና ይብልን መሲለ ኣይሓድርን፣ ኣታ የቀባጥርን፣ ሃቡኒ ለይልምንን፣ መሬተይ ናይ ኣቦታተይ ርስተይ። ኩልኻ ወዲ መሬት ተዓሚትካ ኣይትዘመት፣ ዝከኣለካ በርክት፣ ኣብ ዘለኻዮ መክት፣ እቲ ክብረት መሬት ሒዝካ እዩ መሬት። ክቡራትን ክቡራንን ተኸታተልትና፣ ቀዳማይ ክፋል ትሕዝቶ ኣብዚ ፈጺምናዮ ኣለና። ካልኣይ ክፋሉ ካልእ ግዜ ከነቕርበልኩም ኢና። ሰናይ ቅነ። ዓወት ንሓፋሽ።